سلام سلام كوراتي كما يتقنيو كما يتقنون لمون حدا طعام زخون حساب طعام زخون رأسي ذلكم قريبا لهون لومي كم تبلع على الزرعهم حبشا ودات أو عرات سنفات كتكون زجوركم زلوا نجار بعلتاوي سمعتاتكم ناطفت صوتا ودليتكم ناقنس خمون دم عرات نوركم بقعة كلاتن ناقود لخيد زجابركم زلوا تستوعبوا زلكم نجار يخ نجاركم طعم فتم تحاوركم نتصنحون كتكتاتلنن بخبرون بتحتناني عندكم كون دم سيكشوال هيوتكم أو حداركم أو ريليشن شيبكم بقى هيوتكم كمان زلوا سبايس زلوا حقوس زخانة هيواتنا خلوكم يتقبل إذا حسوا نجار سلا زخانة سلا نجار زخمراكم كلهم بوزيتيف زخانة أمرهم بوزيتيف زخانة attitude كتسمع أنا بزقات أبغى نجاركم يفوتوا سلازي نزيد عمكم من يحجزكم مني إذا حسوكم بتعم تقام زخانة حساب تقام زخانة رس حذركم كارير تعم فتسمتها حبيركم نختصنحون كتكدعتلون دقي ما بخبرنا عدمكم بلاكم زدلي أبادي سابان زنورو فتوتكم أزماركم أفكارتكم نولدكم نمرعوت نفكرتكم كمون دمان خالقوت تخون بتعم تقمتن سربرايز جورو من زحقسوا من هي بات حيزات بقت باكيجات حيزات كبينا كريسماس الله نيو يير الله كمون دمان ما معلتي كو حقوسكم قاعد هالمتاكم تبلو لهم هي بات حيزات بتبتعطان وكا يسبيكم لهم اوردر كتجور ندخليهم بواتساب كيركم بتقصدوا فالتين يا واتساب يقصر لكم مالتيو نافتينا يلو مدرنا أوادي سابان زنورو فتوتكم من أزماركم من أفكارتكم من نايفقركم من نايفتوتكم من مجلس أزخونو هي بات حيزنا نصبيكم لنا نمرعوت نخرستنا نحراس خمون أمان معلتي نايفقركم من نايفتوتكم من مجلس هي بات حيزنا سربرايز كنجبر لكم بأمنة بصفتن تدالينا نصبيكم لنا نزبلة حبريتا بتفتحت زلو سلك جيركم بواتساب صحفوا لنا أديس أبابا مقالة خمون كالقوت كرنشافات جميرنا سلازلنا بغلطوا في أوردر جبرونا هي جيفتس إند ديليفري سلازي فتواتي نلومي إيكونوميكالي بزوج جرا له حبشة بسوسايتي جن حدا جزي حاتهم عبيت زولهم جيجاتات دما كل نجار ملي إلنا نهلو سأم في التأت صوتها وهوتنا تعنانا كل نجارنا ميزرابل كون كون دما عرات كم ود سترونج كي تكون جوز كي تكون ناسنا فكخت كيد زجورها نجارات انتين يوم انتين هم تجبروا زي الحسابي احنا نجركم مالتي وسام فتسم تحاولكم نختصرهم كتكتاتلنا بخبروا بتحتنا عندكم زم حسابات سياتهم يوم كتجركم قدامي أنا حبشة سوسايتي ويك عن حبشة كوميونيتي بزحنا ودات يقولكم إلى زحاسو نجار أنت أيو كم قدام النتيجة زلوا نجار شجاران مستنيو عرات بوز هنا performance خيه لكم كم عندما خم معلتي صوت هودليتكم ناقنس ناقودة تقليتنا حضركم نخيد زجبر نجار زوم كنت نجاراتيو صبوز هنا نايدم زور صبوز هنا لايف ستايل كل نجارنا تتححز أيو صوت أكاركم لو علك خم قتل أيو خم زافيو نحنت من دحر سرا عنا هالليوا قتلات عنا لو قرنج أفات عنا لو كلها تمسونا تأكلاتنا ونكم زيو لذي هالزين خين خون صبوز هنا تستسخ على نايدم زور ديو ويكع توكسيك زخون مرزا ما زخون نجارات كهيوتنا كابسونتنا نخوجدو بهالجوبتنا تسلم كبدنا مالتي وكلاليتنا everything بصوتها أكلنا تتححز نجارين كم تزبها النجار سي حدا أكل كحموم تغير كل نجار كاطبق يكونن مش جاكورانا مش كل نجارنا مالتي لذي تبقى قدام النت كم حبشة كوميونيتي بتعملوا على درجة لغاية لكم تصطاو ليتكم نامو تخيل عراتون سنفات كتكون يجوركم توهيلوا زي ما النجار شجران مسنس لزخونة كابز نجار زي خطرحوا مسة تغينوا just for fun حدا جزي for fun بقات كاسونتكم حقوس نخوكم كاسونتكم بتحريو بدن بيك تتعاري واتيو survive غيركم يعرفكم وكم تقول عرفت تخيلكم حدا جزي منهم side effect يقولون جن every day كون كله كل جزي كون كله إزاي تقدمي لعل زخونة تزعنوا عبدليتكم أو هرمونكم أو كل نجاراتكم مزاع خطر تجبر نجار سلازخنا كم حبشة ودات كتردون كتستقبلون زلكم نجار تخويني خم زخون زلخو خم زين وركون كم زناهم كخيدة نادهم كخيدة ناسنف كخيدة يلكم نتحسوا ودات قدامي ملعلي زي مالتي تخيل أي سبورتها من قصقاس زي مجواريو ياو كم سوسايتي إيكونومي له لايف له هوات دفع له قال له مزحتكم حبشة ودات ترفق زي قوات عليكم اسمح حسكم يجوي مجوار مس بيتسوكم منبر قديتها وك جبر لني إكسرسايز كسر حلن تولو خو وحداته حدا ودن ما خم ودي كم تزلكم كل جزء 3-5 ملاهم حدا % ناي تستوستيرون هرمونكم كاسونتكم نقنس يزغيد سلازي كاسونتكم ناي تستوستيرون مطنكم نقنس خيد كله دما مسلكم نقنس مالت طنشاتاتكم نقنسونا موت يخدو ያው ጾታው አካልኩም ጥንቻይ ስለዚህ ጾታው ህይወትኩም ወን አጓት ንኸይትኾኑን ሕጉሳት ንኸይትኾኑን ናኹንኩም ስለትኸዱ ጽቡቕ ዝኾነ መንቀሳቓስ ጽቡቕ ዝኾነ ናይ ደም ዝውውር ጽቡቕ ዝኾነ ሃርትቢት ጽቡቕ ዝኾነ ብቕዓት ጾታው አካል ጽቡቕ ዝኾነ ክእለት ክህልወኩምን ሳፖርት ካብ ዝገብረኩምን ነገር ናደኹምኩምን ናኣረኩምን ንኸይትኸዱ ጽቡቕ ፕሪፎርም ክትገብሩ ንዓኹምን ክትከልከሉም ካብ ዝገብረኩም ነገር ሓደ ጽቡቕ ዝኾነ ስፖርት መንቀሳቓስ ምግባር እዩ ካርዲዮ ዋክ ምግባር ክኾን ይኽእል ምጉያይ ክኾን ይኽእል ክብደት ምልዓል ክኾን ይኽእል ዞም ነገራት እዚኣቶም ንሓደ ወዲ ከም ወሳንን መሰረታውን ነገራት እዮም
ተዘይክኢሉ ተዋሓደ ብሶምን ሰለስተ ግዜ ስፖርታዊ ምንቅስቃስ ገብር ኣለዎ ሓደ ወዲ ካብኡ ብሳልሳይ ደረጃ ናይ ሓበሻ ወዳት ከም ፀገም ኢለ ዝሓስቦ ነገር እንታይ እዩ እኹል ዝኾነ ድቃስ ዘይምድቃስን ሶሻል ሚድያ መብዛሕትና ሰባት ስክሪን ታይምና ሪካርድ እንተንገብሮ ካብቲ ናይ ዕረፍቲ ታይምኩም ልዕሊ ፍርቂ ስክሪን ታይምኩም እዩ ኣብ ሶሻል ሚድያ ትሕልፍዎ ግዜ እዩ ኣብ ሶሻል ሚድያ ትሕልፍዎ ግዜ ድማ ሜንታሊ ንኽደኽሙ ኣእምሮኹም ዓይንትኹም ኩሉ ነገርኩም ኣካላትኩም ዊክ ንኽኸውን እዩ ዝገብር እቲ ሶሻል ሚድያ ተጥቀምሉ ሰዓት ተትድቅስሉ ነርኩም ሓደ ሰብ 8 ሰዓት ወይ 9 ሰዓት ግድን ክድቅስ ኣለዎ መሰረታዊ ዝኾነ ሁሉ ዓይነት ድቃስ ተደቂሱ ድማ እኹል ዝኾነ ዕረፍቲ ይረክብ እኹል ዝኾነ ዕረፍቲ ተረኺቡ ድማ ኩሉ ሰውነቱ ሪከቨር ይገብር ኣብ ፆታዊ ህይወቱ ብቑዕ ይኸውን ጎበዝ ይኸውን ኣብ ኩሉ ላይፉ ዝተስተኻኸለ ነገር ይህልዎ ስለዚ ትርፊ ግዜኻ ኣብ ሶሻል ሚድያ ተደፊእኻ ድቃስ ናመፀካ ዝረብሕን ዘይረብሕን ኔጌቲቭ ዝኾነ ነገር ኣእምሮኻ ናመልኣኻ ኣይትወዓል ኣብዚ ጠቕመካ ነገር ኢንቨስት ምግባር ንዓልኻ ኣፕግሬድ ምግባር ምምሃር ኩሉ ግዜ ሓድሽ ነገር ምፍላጥ ድሉ ምዃን ፅቡቅ እዩ ካብ ሶሻል ሚድያ ትሰምዕ ትኾንካ ግን ድማ ኣብ ዘይረብሕ ሓጠው ቀጠው ምንም ህይወትካ ዘይውስኸልካ ነገር ግዜኻ ዌስት ናገበርካ እዚ ነገር እዚ ፆታዊ ህይወትካ ጉዳይ ይገብሮ ሓደ ድሕሪ ሕማቅ ነገራት ኣብ ሶሻል ሚድያ ትረአ ኮንካ ማስተርቤሽን ተቃልዓኻ ትኸውን ማስተርቤሽን ድሕር ወይ ከዓ ግብረ ሕውእ ትፍፅም ኮንካ ድማ ህይወትካ ናተበላሸወ ይኸይድ በቃ ዞም ኩሎም ነገራት ናተተሓሓዙ ይኸድሞ ህይወት ናይ ሓበሻ ወዳት ዲስትሮይ ይገብሩ ኣለዎ ካብ ተባሂሎም ዝእመኑ ኣጉል ዝኾነ ናይ ሶሻል ሚድያ ኣጠቃቅማን ድቃስን እዩ ከምቲ ዝበልኩኹም ብዙሕ ሶሻል ሚድያ ብዝረኣኹም ቁፅሪ ብዙሕ ፆታዊ ነገርኩም ዘነቃቅሕ ነገር ክትርእኹም ማስተርቤት ክትገብሩ ኢኹም እዚ ድማ ፆታዊ ህይወትኩም ናተጎድአን ናደኸመን ክኸይድ ከምኡውን ድማ እኹል ድቃስን ሰውነትኩም ኣይትውዎን እኹል ድቃስ ዘይምህላው እውን ሓደ ኣብ ዓራት ሰነፋት ክትኮኑ ዝገብረኩም ምክንያት ስለ ዝኾነ ከም ሓበሻ ሶሳይቲን ኮሚኒቲን እቲ ነገር እዚ እውን ፕሮግራምድን ፕላንድን ክትገብርዎ ኣለኩም ኢለ ዝኣምኖ ነገር እዩ ካብኡ ብምቕፃል ኣመጋግባ እዩ ከምቲ ዝፍለጥ ሓደ ሰብ ክምገብ ከሎ ሓንቲ ሸሓነና ማለት እዩ ርብዒ ሓደ ብርእሲ ሰለስተ ፕሮቲን ሓደ ብርእሲ ሰለስተ ሓደ ካብ ሰለስተ ዝበሃል ሲሶ ፕሮቲን ሲሶ ካርቦሃይድሬት ሲሶ ድማ ቬጅቴብል ኢና ክንበልዕ ዘለና ሓደ ተመጣጠንን ጥዑይን ዝበሃል ኣመጋግባ ናይ ሓደ ሰብ ማለት እዩ ንሕና ምግቢ ከምቲ ትርእይዎ መብዛሕትኡ ግዜ ዝዓበየ ነገር እንጀራ እዩ እንጀራ ካርቦሃይድሬት እዩ ካርቢና ነብዝሕ ካብ ተወሰነ ፕሮቲን እዩ ንኣብነት ድንሽ ፀብሒ ተሰሪሑ ካብታ ድንሽ ፀብሒ ታ ድንሽ እውን ካርብያ ስጋ ታልያ ታድሽተይ ስጋ እያ ፕሮቲን ዘለታ ስለዚ እዚ ጥዕንኡ ዝተሓለወ መጋግባ ኣይኮነን ጥዕንኡ ዝኾነ ተሓለወ መጋግባ ወይ ከዓ ሰውነትና ትዘድልዮ እኹልን ተመጣጠነን ዝኾነ ምግቢ ዘይክረክብ ከሎ ድማ ያው ምስ ዕድመ ብዙሓት ዝሞቱ ሴላት ስለ ዘለዉ ሓደ ወዲ ከም ወዲ ፆታዊ ድሌቱ ፆታዊ ዕጋበቱ ፆታዊ ብቕዓቱ ናቐነሰ እዩ ዝኸይድ ስለዚ ምዕቡል ዝኾነ ስልጡን ዝኾነ ኣመጋግባ ኣብ ኣመጋግባና ኣሕምልቲ ምውሳኽ ፍሩት ምውሳኽ እኹል ዝኾነ ፕሮቲን ካብ ዓሳ ክኸውን ይኽእል እዩ ካብ ኣቮካዶ ጥዕንኡ ተሓለወ ፋት ጥዕንኡ ተሓለወ ፕሮቲን ድማ ክንረክብ ኣለና ማለት እዩ ድሕሪ መጋግባና ከምዚ ንገብር ኮይና ኩሉ ግዜ ሄልዚ ንኸውን ካብኡ ካሊእ ድማ ስትረስ እዩ ያው ከም ሓበሻ ኮሚኒቲ ብዙሕ ሓላፍነት ብዙሕ ሪስፖንሲቢሊቲ ኣለና ንምንታይ ንሕና ብዙሕ ተኣሳሰረ ህይወት ኣለና ናይ በይና ህይወት ጥራሕ ኣይኮነን ዘጭንቐና ከም ካልኦት ሶሳይቲታት ናይ ሓብካ ህይወት ናይ ሓፍትካ ህይወት ናይ ኣዴኻ ህይወት ናይ ቤተሰብካ ህይወት ናይ ጎረቤትካ ህይወት ናይ ደቀሙካ ህይወት ብዙሕ በርደንን ብዙሕ ሸኽምን ኣለዎ ሓደ ናይ ሓበሻ ወዲ ኣብ ካሊእ ዘርእታት ተርኢና ኢቭን ፋሚሊኦም ሃፋፍ ኮይኖም መጋጨም ክመርሑ ይኽእሉ እዮም መብዛሕትኡ ግዜ ዋና ግን ከም ማስኪለን ዝኾነን ከም ሰብኣይን ከም ርእስን ስለ ዝሕሰብ ሰብኣይ ናይ ገዝኡ ሓላፍነትን ናይ ካልኦት ቤተሰብ ናይ ኣዲኡ ቤተሰብ ሓላፍነት ናይ ሓፍቱ ብዙሕ ተፅዕኖታት ክህልው ይኽእሉ እዮም ስለዚ ኩሉ ነገር ብፍላይ ድማ ናተይ ተመልከትቲ መብዛሕትኩም ልዕሊ 70% ያው ዲያስፖራ ኢኹም ኣብ ውሽጢ ዓዲ ዘለዉ ነገር ዘይክምልከቶም ይኽእል እዩ መብዛሕትኩም ችግሩ እንታይ እዩ ብዙሕ ሪስፖንሲቢሊቲን ብዙሕ ሓላፍነትን ስለልዕልኹም ትሽከሙ ስትረስ ስለ ዝፈጥረልኩም ስትረስ እዚ ድማ ኮርቲዞል ሆርሞን ብልዕል ዝኾነ መጠን ኣብ ሰውነትኩም ክዳሎ ይገብር ልዕል ዝኾነ ኮርቲዞል ሆርሞን ኣብ ልዕልና ክዳሎ ከሎ ሰውነትና ክዳሎ ከሎ ከዓ ተቀዳማይ ዝጎድአና ነገር እንታይ እዩ ሴክሹዋል ላይፍና ተፈላለየ ናይ ደም ዝውውር ናይ ዘባዕ ንሽኮር ንደም በፅሒ ተፈላለዩ ነገራት ተቃላዕቲ ትኽንኸውን ስለዚ ሓደ ሰብ ሕጉስ ክኾን ከሎ ሃፒ ክኾን ከሎ እዩ ፅቡቅ ዝኸውን ስለዚ ኮርቲዞል ሆርሞንኩም ክዛባዕ ስለ ዝገብር ነገር ዝም ክትስተውዕልዎን ክትርድእዎ ዘለኩም ነገር እዩ ካብኡ ካሊእ ኣብ ዓራት ባህላዊ ምዃኑ ወይ ከዓ ንሓደሽቲ ነገራት ኣለ ሓቀይ ሺዝ ዩር ዋይፍ ሰበይትካ እያ ኣሚንካ እያ ኣፍቃሪትካ እያ ሃፒ ክትከውን ምስኣ ሕጉስ ክትከውን ይግብአካ እዩ ዲዘርቭ ትገብር ኢኻ ስለዚ ምስኣ ሰውነታ ሃርም ብዘይገብር ብዘይጎድእ መልክዑ ብዙሕ ውፅእ ዝበለን ናንሰንስ ዝኾነ ነገር ብዘይኮነ መልክዑ ፅቡቅ ዝኾነ ፆታዊ ህይወት ክህልወኩም ኣለዎ ክትረዳድኡ ኣለኩም ኮሚኒኬት ክትገብሩ ኣለኩም ኣፕግሬድ ክትገብሩ ኣለኩም ሴክሹዋል ላይፍኩም ስለዚ ፅቡቅ ዝኾነ
ሴክሹዋል ላይፍ ዘይምህላው ጽቡቕ ዝኾነ ጾታዊ ህይወት ዘይምህላው እዚ እውን ሓደ ጾታዊ ድሌት ከና ሞተ ኣብ መንጎ ፍቁራት ኣብ መንጎ ሰብኣይን ሰበይትን ምርድዳእ ዘይምህላው እንድሕር ምርድዳእ ዘይሃልዩ ሴክሹዋል ላይፍኩም ጾታዊ ህይወትኩም ናሞተ እዩ ዝኸይድ ማለት እዩ ስለዚ እዚ ነገር እውን ወሳኒ ዝኾነ ነገር ስለዚ ሞደርን ምዃን ጾታዊ ህይወትኩም ፍቅርኩም ኩሉ ግዜ ምግልላጽ ጽቡቕ ዝኾነ ህይወት ምህላው እዚ ሞር ጽቡቕ ዝኾነ ኣታችመንትን ንስኻ እውን ኣብ ጾታዊ ህይወትካ ብቕዓት ብተጠቐምካሉ ቁፅሪ ልክ ከም ስፖርት ስለ ዝኾነ ጽቡቕ ንኾንካ ትኸይድ ጽቡቕ ጥክና ፈጸምካ ትኸይድ ብዝገደፍካዮ ቁፅሪ ሞራልካ ናሞተ ብዝኾነ ቁፅሪ ድማ ነገራትካ እውን ናሞት ይኸዱ ማለት እዩ እዚ ጽቡቕ ዝኾነ ሴክሹዋል ላይፍን ፍቅራዊ ህይወትን ክህልወኩም መፅሓር እውን ኣብ ሓበሻ ኮሚኒቲ እንድሕር ወሊድካ ጀስት ናብራኻ ቁልዑትካ ገሊእኻ ትሓስብ እምበር እዚ ነገር እዚ ከም ቤዚክ ዝኾነን ከም ወሳንን ዝኾነ ነገር የተሓስብዎን ማለት እዩ ስለዚ ነገር እዚ እውን ክተስተውዕልዎ ኩሉ ግዜ ናይ ፍቅርኩም ናይ ጥምረትኩምን ናይ ሓድነትኩምን መሰረት ምዃኑ ክትፈልጡ ኣለኩም ማለት እዩ ህያብ ባህላዊ ክዳውንትን ሽፈናትን ኣብ ሙሉእ ዓለም ዝነብሩ ክቡራት ዓማዊልና ትደልይዎ ባህላዊ ክዳውንቲ ሽፈናት ጥልፊ ዙርያ ከምኡውን ሽሮ በርበረ ቅመማቅመም ስፈታት ትደልይዎ ነገር ኩሉ ብፅፈትን ብእምነትን ኣዳሊና ናብ ሙሉእ ዓለም ክንሰደድኩም ተዳሊና ንፅፈየኩም ኣለና ንዝበለፀ ሓበሬታ በተፍታሕት ዘሎ ስልኪ በዋትስኣፕ በቴሌግራም ኦርደር ገበሩና ህያብ ሽፈናትን ባህላዊ ክዳውንትን ስለዚ ፍትዋተይ ከም ሓበሻ ኮሚኒቲ ኣብ ሴክሹዋል ህይወትኩም ወይ ከዓ ኣብ ጾታዊ ህይወትኩም ፀገም ይፈጥሩልኩም ኣለው ተባሂል ኢለ ዝኣመንኩም ነገራት እዚኣቶም እዮም እዚኣቶም ነገራት ብምስትኽኻል እኹል ዝኾነ ድቃስ ክህልወካ ምግባር ጽቡቕ ዝኾነ መጋገባ ሄልዚ ዝኾነ ላይፍ ስታይል ስፖርት ምንቅስቓስ ካብ ጭንቀትን ካብ ስትረስን ነፃ ምዃን ግልፅነትን ምርድዳእን ጽቡቕ ዝኾነ ናይ ጾታዊ ህይወት ምህላው እዞም ነገራት እዚኣቶም ሞር ጽቡቕን ጎበዝን ወዲ ንኽትከውን ክጠቕሙካ ይኽእሉ እዮም ኢለ ስለ ዝሓስብ ኣብዞም ነገራት እዚኣቶም ኣዌርነስ ክህልወኩም ከም ሶሳይቲን ከም ኮሚኒቲን ይጠቕመኩም ኢለ ስለ ዝሓሰብክዎ ኢሎም ሓንቲ ንምንታይ ናብ ናይጀርያ ከይደን ገዲፈናና ከምዚ ኢለን ገለገለ ትብሉ ንምንታይ ስለ ኔቸረን ዘይትርድእዎ ተፈጥሮን ዘይትርድእዎ ጽቡቕ ናይ ፍቕሪ ህይወት ዘይህልወኩም ንሳቶም ዋላ ናይ ሓሶት ይኹን ፌክ ይኹን ንግዚኡ ብዙሕ ትሪትመንት የርእወን ብኩሉ ነገር ሕጉሳት ክኾና ይገብርወን ስለዚ ንሕና ድማ ትክክለኛ ዝኾነ ህርት ኣለና ትክክለኛ ዝኾነ ልቢ ኣለና ምስ ትክክለኛ ዝኾነ ልብና እዚ ነገር ተገርና ኣለኻ ወጣዕም ጠቃሚ ዝኸውን ማለት እዩ ስለዚ ፍትዋተይ ነዚ ይመስል ንሎም ሒዘልኩም ዝቐረብኩ ሓሳብ ከም ትፈትዎን ከም ትመሃሩልን ከም ትጥቀምሉን ድማ ተስፋ ይገብር ተፈቲኹም ላይክ ትዋ ሓሳብ ኣስተያየት ሃልይኩም ኣብ ታሕቲ ኮሜንት ምፅሓፍ ይትግደፉ ባይ